ብዙ ቦታታት ገሊጹ ይርከብ። ከም አብነት ኢያሱ ኣብ ጥቓ ኢያሪኮ ከሎ ዝተመልሐ ሴፍ ዝሓዘ ኮይኑ ተገለጸሎ እሞ ኢያሱ ድማ ንስኻ ናትና ዲኻ ወይስ ናይ ጸላእትና በሎ። ንሱ ድማ ኣነስ ሃለቃ ሰራዊት እግዚአብሔር ኮይነ ደኣ ሕጂ መፅእ ኣለኹ በሎ። ብድሕሪ እዚ ኢያሱ ኣብ ቅድሚ እቲ መልአክ ተደፊኡ ሰገደ ይብለና። ኢያሱ ምዕራፍ 5 ካብ ፍቅዲ 14 ክሳብ 15 ብተወሳኺ ይሁዳ ኣብ ዝፀሓፎ መፅሓፍቲ ኣብታ ሓንቲ ምዕራፍ እንተ ተመልኪትና ሊቀ መላእክት ቅዱስ ሚካኤል ብዛዕባ ሬሳ ሙሴ ምስ ዲያብሎስ ከም ዝተኸራከረ ኣብ ልዕሊ ቅዱሳን መላእክቲ ዝተሾመ ከም ዝኾነ ነንብብ። ይሁዳ ምዕራፍ 1 ካብ ፍቅዲ 9 ቅዱስ ዮሐንስ ኣብ መጽሐፍ ኣብ ራእይ ሚካኤልን መላእክቱን ብምባል ሓለቃ ቅዱሳን መላእክቲ ከም ዝኾነ ተጻሒፉ ንረኽቦ። ራእይ ምዕራፍ 12 ፍቅዲ 7 ከምቲ ዝተገልጸ ቅዱስ ሚካኤል ከም ኩሎም ቅዱሳን ኣብ ህይወትና ዓብይ እጃም ዘለዎ እዩ። ቀደም እውን እንተኾነ ንቅዱሳን መላእክት መሪሑ ነቲ ኣምላክነት ዝደለየ ሳጥናኤል ዝሰዓረ ቅዱስ ሚካኤል እዩ። ራእይ ምዕራፍ 12 ካብ ፍቅዲ 7 ስጋብ 8 እስራኤላውያን ቅድሚ ንግብፂ ገዲፎም ናብ ሃገሮም ናብታ እግዚአብሔር ኣምላክ ዘተስፈዎም ሃገር ቅድሚ ምውጋሶም እግዚአብሔር ዝሃቦም እንተነይሩ ቃል ናይቲ መሪሒዎም ዝኸይድ ዝነበረ ቅዱስ ሚካኤል ምስማዕ እዩ ነይሩ። እዚ ከዓ ንኸንቱ ዘይኮነስ ብሰላም ብጥዕናን ጸላእቶም እናተዋገ ብህድኣት መታን ከእትዎም እዩ። ኣብ መንጎ ክሕልወካ ናብ ዘደለኽዎ ቦታ ድማ ከእትወካ እነሆ ኣነ መልኣኸይ ቅድሚኻ ይልእኽ ኣለኹ። ኣብ ቅድሚኡ ተጠንቀቑ፣ ድምፁ ከዓ ስምዑ፣ እምቢ ኣይትበሉ፣ ስመይ ኣብኡ ተሰይሞ እሞ ከም ዝበለ እዚ እንተገበርኩም ብረድኤቱን ኣምላክ ብዝሃቦ ስልጣን እንተኣሚኖም ብሰላም ክኸዱን ከኣቱን እምቢ እንተበሉ ግና ሞትን መቕጻዕትን ከም ዘለዎ ተነጊሮም እዩ። ዘጸአት ምዕራፍ 23 ፍቅዲ 20 ከምዚ ከዓ ቅዱስ ሚካኤል ብረድኤቱን ብበረከት እናጓሰየ ንባሕሪ ኤርትራ ኣሳጊሩ ካብ ሰማይ መና እናውረደ ናብታ እግዚአብሔር ንኣብርሃም ዘተስፎ ከነዓን ኣብፅሖም። ዝክር ውእቱ ዘተነግረ በመዋዕለ ትካት ለእስራኤል ህብስተ መና ዘአውረደ በገዳም ወረየቱ ከመትቀድወከ መዓያያት ማዕረጥኦም ፈድፋድ